ከንፈር ሄርሜላ። ፍቕራዊት ልብ ወለድ ዛንታ። ደራሲ ኣልጌና ወልደማርያም። ከንፈር ሄርሜላ። ዕዙዝ ሰላምታና ተቐበሉ ዝኸበርኩምን ዝኸበርክንን ተኸታተልቲ መደባት ሲነማ ሰመረ፣ ብፍላይ ድማ ተኸታተልቲ ፍቕራዊት ልብ ወለድ ዛንታ ከንፈር ሄርሜላ። መበል 26 ናይ መወዳእታን ክፋል ዛንታና ሒዝና መጺና ኣለና። ንኹልኹም ኣብዘን ዝሓለፋ 25 ክፋላት ላይክ፣ ሳብስክራይብ፣ ኮመንት ከምኡውን ርእይቶኹም ንዝሃብኩምና ስለቲ ዝገበርኩምልና ድጋፍ ብሽም ተኸታተልቲ ናይዛ ቻነል ከነመስግነኩም ንፈቱ። ንዘለኩም ርእይቶ ካብ ምሃብ ኣይትቆጠቡ። ንኽንበበልኩም እትደልይዎ ፍቕራዊ ዛንታ እውን ክትሕብሩና ትኽእሉ ኢኹም። እሞ ዝስዕብ መበል 26 ክፋል እዩ። ኣብ ዝሓለፈ መበል 25 ክፋል ዳዊት ንመድሃኔ እቲ ኩሉ ምስ ራሄል ዝተበሃሃልዎ ጉዳይ ከም ዝነገሮን እታ ደብዳቤ ብጌጋ ከም ዝኸደት፣ ሕጂ ድማ ካብታ ከራስና ዝሓሰባ ጓል ከይዱ ነታ ደብዳቤ ከምጻላን ንራሄል ክህባ ከም ዝኾነን ከም ዝተወከሶ፣ ሄርሜላ ድማ ኣብ ዲያሪኣ ፍቕሪ ምስ ኣራም እምበር ምስ ዮናስ ከም ዘይብላ፣ ስለዚ ንዮናስ ምስኡ ፍቕሪ ክቕጽሉ ከም ዘይኮኑ ክትሕብሮ ምዃና እያ ወሲና። ሜሮን ድማ ንኣራም ብዛዕባ ምስ ስኒት ዝተበሃሃልዎ ጉዳይ ከም ዝነገሮን ኣራም ድማ ከም ዝተሓጎሰን ርኢና ነርና። ሄለንን ኢዮብን ከም ዝተራኸቡን ብዛዕባ እቲ ምስ ዮናስ ዝገብሮ ዝነበረ ሄለን ከም ዘይተሓጎሰትሉ፣ በዚ ምኽንያት ድማ ሰለስተ ትእዛዝ ከም ዝሃበቶ፣ እታ ቀዳመይቲ ካብ ከምዚ ረሳሕ ጠባይ ክእለ፣ እታ ካልኣይቲ ድማ ካብ ዮናስ ዝተቐበላ ሞባይል ክመልሰሉ፣ ሳልሰይቲ ኸኣ ንሄርሜላን ኣራምን ይቕሬታ ክሓቶም ከም ዘለዎ እያ ሓቲታቶ። ንሱ ድማ ንኹሉ ብእወታ ከም ዝመለሰላ ተኸታቲልና ነርና። ኣብ መወዳእታ ድማ ዳዊት ነታ ደብዳቤ ካብታ ከራስና ዝሓሰበ ጓል ከም ዘምጽኣን ንራሄል ከም ዝሃባን ተኸታቲልና ነርና። መበል 26 ክፋልን ናይ መወዳእታን ትስዕብ። ፍቕሪ ከም ካርድ ናይ ሞባይል ኣብ ድኳን ዝተጠንጠለ ኣቕሓ ኣይኮነን። ሄርሜላ፣ ይቕሬታ ግበርለይ። ካብ ኢዮብ ዝወፀ ቃላት እዩ ነይሩ። ንሄለን ዝኣተወላ መብጽዓ ከተግብር እዩ ከምኡ ኢሉ። ንዮናስ እውን ሞባይሉ መሊሱሉ እዩ። ሄለን እያ ምስ ሄርሜላ ረኺባቶ። ብተመሳሳሊ እውን ነቲ ዝበደሎ ኣራም ይቕሬታ ሓቲቱ ዝምድንኦም ናብ ንቡር ክምለስ ተሰማሚዑ እዩ። ይቕረ ኹንካ ኢዮብ፣ ኩሉ እዩ ዝጋገ፣ እንተኾነ ውሑድ እዩ ዝእረም። ብዝኾነ ኣይሕዘልካን እየ። ከም ኣፍቃሪ ሄለን እውን ጽቡቕ ዝምድና እየ ክህልወና ዝደሊ። ሄርሜላ ብኽምስታ ተሰንያ መለሰትሉ። የቐኒለይ፣ ለባም እዩ ዝምሕር። ኣብ ዝቕጽል ክሕሰኪ እየ ሄርሜላ ሓፍተይ። ኣኽመስመሰ። ካብ ዝገበርካዮ ንላዕሊ ክሓስ ኣይደለን እየ። ዘይርስዑ ውዕለት ኢኻ ጌርካለይ። ዝኾነ ዘሰክፍ የብልካን። ህይወተይ ብሳለኻ ስለ ዝተመዓራረየ ካልእ ኣይደልን እየ። ጥራይ ነዛ መሓዛይ ብፍቕርኻ ኣጽግበለይ ኢኻ። ናብ ሄለን ጠሚታ ተዋዘየት። ኢዮበይ፣ ከምኡ ክትከውን እየ ዝደሊ። ሄለን ሓቖፈቶ። ከምቲ ንሱ ናብ ዝደለዮ ዝቐየራ፣ ንሳ እውን ናብ ዝደለየቶ ክትቅይሮ ብምኽኣላ ብዘይ መጠን ተሓጒሳ ነበረት። ዝቕጽል ህይወቶም ብፍቕርን ስኒትን ዝነብሩሉ ክኸውን ድማ ተተስፈወት። በሉ ይመልኣልኩም፣ ኣነ ክኸይድ። ነቶም ፍቑራት በይኖም ገዲፋቶም ናብ መደቀሲ ክፍላ ተበገሰት። ኢዮብን ሄለንን ከኣ ተሓቋቒፎም መንገዶም ቀጸሉ። ዕላሎም ብዋዛ ዝተኸበ ብምንባሩ ጸጸኒሖም ብዓውታ ክስሕቁ ተሰምዑ። ናብ መደቀሲኡ ኸይዳ እያ ጸዊዓቶ። ቅድም ንሱ እዩ ዝጽዋዓ ነይሩ፣ ግና ሎምስ ብኣንጻሩ ኾነ። ክህደን ዘለዎ መንእሰይ ምዃኑ እያ ኣሚና። ብዝገበሮ ስለ ዝፈረደቶ ኣብ ውሽጣ ጣዕሳ ኣለዋ። ግና ከትረኽቦን ከተዕልሎን ብዘይ መጠን ሃሪፋ ነበረት። ራሄል ምስ ረኣያ ብስንባደ ዝበሎ እዩ። ዋላ እኳ ብሳላ ዳዊት ዝመጸ ለውጢ ፈሊጥዎ ተነበረ፣ ራሄል ክትጽውዖ ግና ኣይሓሰበን። ገጹ ብኽምስታ ተወልዐ። ራሄል ተኣክል ቆንጆ ናብኡ ምምጽኣ ፍጹም ዝእመን ኮይኑ ይተሰምዖን። መልኣኽ ናብ ከባቢኻ እንተተዛዊሩ ምልክት ሰናይ መዓልቲ እዩ በለ ብሓሳቡ። መዳ ሓወይ ብኽምስታ ዓጸፋ መለሰትሉ። ኣዒንታ ንብዓት ክቋጽር ኣይደንጎየን። ናፍቖታ መስፈሪ ዝሰኣነትሉ ትመስል። ኣብ ገጹ ዝረኣየቶ ክምስታ ተስፋ ዝምጡ ቀላይ ገይራ ሓሰበቶ። መዳ ሓወይ ይቕረ ክትብለለይ ዲኻ? ሰላም ክትብሎ እውን ኣይተገደሰትን። ሕድገት ዘይገብር እኳ ጽላኣኒ ብዓጀባ እምበር ራሄለይ። ኣሽንኮይ ንተፍቅሮን ጸላኢኻ እውን ሕድገት ግበረሉ እዩ ዝብል ፈጣሪ። ይቕረ ኾንኪ። ፍቕሪ እምበር ቂምታ ዘሳሲ ልቢ ኣይተዓደለን። ፍቕሪ ቂምታ ዝፈልጥ ስምዒት እንተኾይኑ ኣደ ጭካነ ተፈልፍል ፍጥርቲ እያ ምስ ዝብል ሓሳብ ይሰማማዕ እዩ። የቐኒለይ መዳ ሓወይ ምስጋናኣ ገለጸትሉ። ከመይ ኣለኺ ራሄለይ? ኩነታታ ክፈልጥ ደለየ። ጽቡቕ። ካትም ናይ ኣዴኻ ኣባርኤኒ? እቲ ዳዊት ዝበሎ ከተረጋግጾ ስለ ዝደለየት እያ ኾም ኢላ። መድሃኔ ካትም ወላዲቱ ኣብ ጅብኡ ስለ ዝጸንሐት ኣረከባ። ራሄል ነታ ካትም ምስ ተረከበታ ከይተዛረበት ንብዓቱ ቀዲምዋ። ኣዒንታ ከም ሰማይ ክረምቲ ኣንጀርበበ። ክትክልክሎ ዓቕሚ ነበራን። እንታይ ዳ ነቢዕኪ? ካብ ልቢ ሰንበደ። ብሓቂ ምእንታይ ክትብል ጌርካዮ? ሓተተቶ። እወ ራሄለይ፣ ብዘይካ ክዘፍቅሮ ይብለይን። ዝኾነ ነቲ ዝበልክዮ ዝኸውን ገንዘብ ስለ ዘይነበረኒ እየ። እምበር ናይ ስርቂ ልምዲ የብለይን። ክደፋነቕ ተሰምዐ። እዚኣ ንማማኻ ምለሰላ። ዘርኣኻኒ መስዋእቲ ንዓይ እኹል እዩ። ዋጋ 3500 ናቕፋ ክዳን ዝዓብሰለይ የብሉን። ንዓይ ክትብል ዝኣትኻዮ ሓደጋ ውሕስነት ፈጢሩለይ ኣሎ። ነታ ካትም ኣረከበቶም። ጨኪነልካ እየ፣ ግን ብልቢ እየ ዘፍቅረካ። ናትካ ክኸውን እየ ዝደሊ ድማ። በደለይ ተጻዊርካ ምሳይ ክትፋቐር ድልው እንተለኻ ሕቆፈኒ። እንተዘይኮይኑ ኣይወደአትን። ከም ኣሰለት ተጠምጠማ። ብዝገበረቶ ተጣዒሳ ክትከውን ተሃንጠየ። ደው ኢላ ምስ ጸዋዓቶ ቅድሚ ዝበለቶ ሰዓት እዩ ኣብ ቦታ ቆጸራ ተረኺቡ። ልቡ ተሃወጸት። ዝገብሮን ዝብሎን ይፈልጥ ኣይነበረን። ዶንግያ ከይትኸውን እናሻዕ ሰዓቱ ተዓዘበ። ግና ንሱ የቐልጢፉ። ዮናስ፣ ከመይ ጸኒሕካ? ድሕሪ ሕሱም ትጽቢት ቃላታ ሰምዐ። ቃልታ ከም ንግስቲ ልቡ ዝሓስባ ሄርሜላ እዩ። ብኣኽብሮት ተቐቢልዋ። ካብ ኮፍ ዝበልሉ ተንሲኡ ኮፍ ከም ትብል ገይሩ ንሱ እውን ኮፍ በለ። ብመሳጢ ኣገባብ ተሰኒ እውን ከምቲ ንቡር ኩነታታ ሓተታ። ብኡ ንብኡ ኸዓ ብዛዕባ ዘምጽኦም ከዕልሉ ጀመሩ። ሄርሜላ ብዛዕባ ኩሉ ምስ ኢዮብ ኮይኖም ዝገብርዎ የዕሊላቶ። ሄርሜላ ተጋጊኤ፣ ግን ኣይትሓዝለይ፣ ኣዝየ ስለ ዘፍቅረኪ እየ ውዒለዮ። ክደግሞ ኣይኮንኩን። ተመሻኸነ። ምሕረት ዝጽበ መንእሰይ እዩ። ትዕቢቱ ምስኡ ይነበረን። ኣይሕዘልካን እየ። ካብቲ ዝጎዳእካኒ ዘሕለፍካለይ ትምህርቲ ይዓቢ። ግን ኣይተጋግኻን ንምባል ኣይኮነን። እዚ ኣብ ኣራም ዝገበርካዮ ኣብ ካልኦት ክትገብሮ ከይትሓስብ ይምሕጸነካ ኣለኹ። ንእግረ መንገዳ ማዕዳ ይሕለፈትሉ። ፍጹም ኣይሓስቦን እየ። ከሐጉሳ ተቐላጢፉ መለሰ። ክትቅየሞ ፈጺሙ ኣይብህግን እዩ። ዋላ እኳ ከም ሰብ ንሰባት ኮነ ኢልካ ናይ ምንእኣስን ምቁጣዕን ባህሪ እንተነበሮ፣ ኣብታ ልዕሊ መጠን ዘፍቅራ ሄርሜላ ግን ኣይጥቀመሉን እዩ። ሕጂ ናብ ቀንዲ ዘምጻኒ ጉዳይ ክኣቱ። ግብረ መልሱ ክትሰምዕ ኣቋረጸት። ቀንዲ? ስምባደ ኣርኣየ። ኪኖዚ ክትዛረቦ ዝጸንሐት ቀንዲ ክህሉ ኣይገመተን። እቲ ዝበለቶ ክትብል ዝጸዋዓቶ እዩ መሲልዎ። ኪንኡ ካልእ ኣይተጸበየን። ምስ ዘይተፍቅረካ ጓል ክትነብር ትደሊ ዶ? ርግእቲ ነበረትን። ሰብ ምብዳል ኣይብርሃን እዩ። ግና ንዕኡ ከይትብድል ንዘለኣለም ነብሳ እናጎድአት ክትነብር ኣይትደልን እያ። ንሰባት ክትብል ነብስኻ ምብዳል ገበን እዩ፣ በለት ብልባ። ከመይ ገይረ እሞ ክነብር? ተጠራጠረ። ንምንታይ ምኽንያት ከም ዝሓተተቶ ኣይፈለጠን። ክቆጻጸሮ ዝተጸገመ ፍርሒ ኣብ ውሽጡ ከሽኮንድር ተረድኦ። ኣየፍቅረካን እየ። ስለቲ ዝገበርካለይ ጽቡቕ የመስግነካ። ኣብ ውሽጠይ እውን ቦታ ኣለካ። ግን ፍቕሪ የብለይን ምሳኻ ዮናስ። ስምዒታታ ተዓቢጦም ዝዕበጡ ኣይነበሩን። ከተዕሽዎ ኣይደለየትን። ካብ ምስ ዘይተፍቅሮ ኮለል ዝብል ነተፍቅሮ ከናዲ ክትገድፎ ነይርዋ። ዋላ ተደለየት ከተፍቅሮ ከም ዘይትኽእል እያ ትፈልጥ። ፍቕሪ ከም ካርድ ናይ ሞባይል ኣብ ድኳን ዝተጠልጠለ ኣቕሓ ስለ ዘይኮነ። ሄርሜላ፣ ከምኡ ተስምዕኒ። እታ ዝፈርሓ መጸቶ። ይቕሬታ ዮናስ፣ ኣየፍቅረካን እየ፣ በቃ ንፈላለ። ደገመትሉ። ዋ፣ ስለምንታይ? ዘርባዕባዕ በለ። ስለ ዝበደልካኒ ኣይኮንኩን፣ ስለ ዘየፍቅረካ ግን ክህውትተካ ኣይደልን እየ። ሄርሜላ ሓፍተይ፣ በጃኺ ኣይፍለየክን እየ። ከም ቆልዓ ነበዐ። ሓፍትኻ ንምዃን ድልውቲ እየ። ጸገም ከይመጽእ ኣብ ጎንኻ ኣለኹ። ከፍቅረካ ግን ኣይክእልን እየ። ንብዓቱ ክትጻወሮ ከም ዘይከኣለት ሓዲጋቶ ኸደት። ዮናስ ግና ምንባዕ ኣየቋረጸን። ዝእብድ ሰብ ኣይነበሮን። እቲ ዝምክሓሉ ገንዘቡን ሃብቱን ኣለኹልካ ኣይበሎን። ገንዘብ ሕልና ዘለዎም ሰባት እዮም ሰሪሖሞ። እንተኾነ ገንዘብ ሕልና የብሉን። ብዝኾነ እቲ ንብዓት ቀጻሊ እዩ ዝመስል። ንብዓት ድኻ ልቢ። ተጠማሚቶም ኣይተጻገቡን። ብዘይ ዘረባ ዓይኒ ንዓይኒ ተጋጠሙ። ዓባሳት እዮም ዝመስሉ። ሜሮንን ስኒትን ኣራኺቦሞም ካብ ዝኸዱ ገለ ደቃይቕ ተደፊኑ ነበረ። እንተኾነ ኣዒንቶም እምበር ልሳኖም ክዛረብ ኣይተሰምዐን። ኣብ ኣዒንቲ ክልቲኦም ንብዓት ተቋጺሩ ተራእየ። ፍቕሪ ግድን ኣይኮነን ንጹር ቃላት ክሓትት። ኣራም ሓወይ፣ ቀዲማ ተዛረበት ሄርሜላ። ሄርሜላ፣ ምስኣ ምህላዉ ኣበሰረ ኣራም። ብሰንከይ ኣብ ዓራት ተዓምጺጽካ ትውዕል ቀኒኻ? መልሱ ትጽበ ምንባራ ዘእንፍስ ስምዒታት ኣብ ገጻ ለጠፈት። ኩሉ ኩነታት ኣራም ሜሮን ኣዕሊልዋ እዩ። ብሰንክኺ ዘይኮነስ ብሰንኪ ዘይሰመረ ፍቕሪ። ብሰንክኺ ምባል ከም ምውንጃል ገይሩ እዩ ሓሲብዎ። ነታ ዘፍቅራ ሄርሜላ ክውንጅላ ኣይደልን እዩ። ከምቲ ድሒሩ ዝሰምዖ ዛንታ ተኾይኑ ድማ ናይ ሄርሜላ ጉድለት ኣይተራእዮን። ተፍቅረኒ ዶ? ግብረ መልሱ እናፈለጠት ሓተተቶ። ስለ ዘፍቅራ ኣብ ጸገም ከም ዝወደቐት ትፈልጥ እያ። እንተኾነ ካብ ኣፉ ክትሰምዖ ደልያ። ልዕሊ ነብሰይ እየ ዘፍቅረኪ ሄርሚ። ዘገድሰኪ ንብረት እየ ክህበኪ መጽየ። እንተኾነ ዘይነጽፍ ፍቕሪ ሒዘ ተመሊሰ። ብጓል ተገዲሰ ይፈልጥ ኣይነበርኩን። ንስኺ ግና ፍሉይ ስምዒት ፈጢርክለይ። መግለጺ ሃበ። ንስኺ ኸ ተፍቅርኒ ዶ? ብጊድኡ ሓተተ። ትዝክር ተኾንካ ብሕማቕ እየ ተቐቢለካ። ግና ተጣዒሰ። ምስቲ ንብረት ፍቕሪ ገዲፍካለይ። ትምክሕቲ ከይመስል እምበር ብዙሓት እዮም ሓቲቶምኒ። ብዘይካኻ ዘፍቀርክዎ ግና የለን። ኣብ ዲያሪየይ ብዛዕባኻ ዝጸሓፍክዎ ከርእየካ እየ። እዚ እውን መግለጺ ፍቕረይ እዩ። ዲያሪየይ ኣንቢብዋ ዝፈልጥ ሰብ የለን። ክምስ በለትሉ። እሞ ዕድለኛ እየ። ዘረባኣ ብዘይ መጠን ኣሐጎሶ። ኖ ኖ፣ ኣነ እባ ዕድለኛ። ጠሚታቶ ጥቕስ በለት። ኣራሚ፣ ሜሮን ብዛዕባኻ ኣዕሊሉኒ። ንምንታይ ብስእነትካ ተማርር? ብተገዳስነት ሓተተቶ። ከማርር ኣይትደልን እያ። ህይወት ክንዲ ዝሓሰመት ትሕሰም ፍቕሪ ተልይዋ ርኽበት እያ ዝብል እምንቶ ኣለዋ። ምስ ሙሉእ ጸጋታቶም ዘማርሩ ሰባት ስለ ትፈልጥ ፍቕሪ እያ ትቐድም። ስቕ ኢለ እየ። ርቡሕ መመኽነይታ ኣይነበሮን። እናኸማርር ዝተኣለየሉ ስእነት ስለ ዘይነበረ ግና ትርጉም ከም ዘይብሉ ገመተ። ምምራር ዝምልኦ ጁባ ወይ ከዓ ዝውስኾ ቁመት የለን ዝብል ሙሉእ ሓሳብ ኣብ ርእሱ ደወለ። ካብ ጠባይካ ዝዓቢ ሃብቲ ኣሎ ድዩ? በጃኻ ድሕሪ ሕጂ ከተማርር ከይሰምዓካ። ኣራሚ ኩሉ ክኾነልካ እየ። ክንዲ ገንዘብካ ክንዲ ወርቅኻ ጌርካ ሕሰበኒ። ኣብ ዓወትካን ሽግርካን ካብ ጎንኻ ክፍለ ኣይኮንኩን። ብዘይካኻ ዝጥምቶን ዘፍቅሮን ስለ ዘይብለይ እናማረርካ ከይተጉየኒ ሓደራ። ኣብ ስምዒት ኣትያ ተዛረበቶም። ቃል ይኹነኒ ሄርሚ፣ ንስኺ ዘይትፈትዊ ይሰርሕኒ። መብጽዓ ኣተወላ። እታ ዝበለጸት ብፈጣሪ ዝተመጠወትሉ ህያብ ኮይና ተሰማዓቶ። ዝተሰብረ ልቡ ብቓላት ተጸጊኑ ምንባሩ ኣረጋገጸ። ዓለም ፍትሓዊት ዝኾነት መሰለቶ። ዓለም ከያ ኣራሚ፣ ማንም ዘይሓኮ ፍቕርኻ ኣለኒ። ካባኻ ሓንቲ ነገር እየ ዝደሊ። ንስኻ ከም ዘፍቅረካ ብዘይ ቁጠባ ኣፍቅረኒ። ክትቆጻጸሮ ዘይከኣለት ንብዓት ካብ ኣዒንታ ክፍልፍል ተራእየ። እቲ ንብዓት ምስክር ፍቕሪ እዩ ነይሩ። ሓንሳብ ሓንሳብ ንብዓት ምስክር ፍቕሪ ይኸውን እዩ። እቲ ፈሳሲ ጥራይ ዝመስለና ንብዓት ልሳን ኣብቂሉ ምስክር ዝኾነሉ ኣጋጣሚ ኣሎ በለት ብውሽጣ። ከፍቅረኪ እየ ሄርሜላ። ንሱ እውን ነበዐ። ኣትሪሩ ብምሕቋፍ ናብ ነብሱ ልገባ። ንብዓት ካብ ኣዒንቶም ምጅርራብ ኣየቋረጸን፣ ግና ትርጉም ዝነበሮ ንብዓት እዩ። ህያበይ ክህበካ ፈንወኒ። ድሕሪ ደቓይቕ ተዛረበት ሄርሜላ። ህያብ? ገርሞ ኣብ ኢዳ ዝሓዘቶ ነገር ስለ ዘይነበሮ እዩ ተገሪሙ። እተን ንዓኻ ኢለ ዝዓቀብክወን ከናፍረየን ህያበይ። ሰዓመን። ክምስ ተርኣየቶ። ኣራም እውን ክምስ ኢሉ ናብተን ብሉጻት ከናፍራ ቀረበ። ኪኖ ምስዓም ከም ከይጠበወ ዝወዓለ ህፃን ክመጽየን ተራእየ። ነተን ኩሉ ዝበሃገን ከናፍር። ህይወት ክንዲ ዝሓሰመት ትሕሰም ፍቕሪ እንተለዋ ርኽበት እያ። ተፈጸመ። ዝኸበርኩምን ዝኸበርክንን ተኸታተልቲ መደባት ሲነማ ሰመረ፣ ፍቕራዊት ልቢ ወለድ ዛንታ ከንፈር ሄርሜላ ብኣልጌና ወልደ ማርያም ዝተደርሰት ንኣስታት 26 ክፋል ዝኸደት ኣብዚ ክዛዘም እያ። ስለ ምክትታልኩም ኣዚና ነመስግን። ላይክ፣ ኮመንት፣ ሳብስክራይብ ስለ ዝገበርኩም እውን ደጊምና ብሽም ተኸታተልቲ ናዛ ቻነል ንብሙላእኩም ሰዓብትና ከነመስግነኩም ንፈቱ። እሞ ኣብ ዝቕጽል ብኻልእ ተኸታታሊት ዛንታ ኢና ክንራኸብ። ክንበበልኩም እትደልይዎ መጽሓፍ ኣርእስቱን ደራስን ክትጽሕፉልና ትኽእሉ ኢኹም። እሞ ንኹላኩም ተኸታተልቲ ናይዛ መደብ እናመስገንና ኢና። ኣብ ካልእ ዛንታ ክንራኸብ። ስለ ምክትታልኩም ነመስግን። ኣብ ዘለናዮ ሰላም ዝሰፍኖ ቅነ።